كما يتخونوا فتوات ساعبتي سينما سمرة انه كالعين موداتان كفال نايتي حيالن حدقنيان نقاري حاشش عالمنا حزنا دبخيلنا كم وترو سنة مكتتال كخوني لكم تمني سنايو ጉዝማን ነጥበቡ ቀልጣፊኡ ጭካኑን ሓደገኛነቱን መዳርክቲ ተረኽቦን ኣብቲ ተሓይሩሉ ዝነበረ ቤት ማሰርቲ ዝሰፈረ ንስነ ኣምራዊ ኩነታቱ ዝገልጽ ጸብጻብ ፈታው ነብሱ ኣንነት ዘጥቅዖ በሊሕ ጥበበኛ ትኩር ጎራሕ ኣብ ዕላምኡ ዘይወላወል ዘይሕለል ጥንቁቕን ትኽክልን ኣዝዩ ዝርዝራዊ ወይ ደቂቕ ፍጻሜታት ናይ ምልላይ ሓይሊ ዘለዎ ኣመና ምስጢረኛ ክብል ይዝርዝር ገለ ጸሓፍቲ ንደቀቕቲ ዝርዝራት ብዕሊ ናይ መምሕዳርን መምራሕን ክእለቱ ንምግላጽ he is a micromanager ይብልዎ መንግስቲ ሜክሲኮ ነዞም ነጋውስ ዘይሕጋዊ ንግዲ ዕጸፋርስ ንምህዳን ኣብ 2006 ሰፊሕን ብርቱዕን ወተሃደራዊ ወፍሪ ኣብ ዝገበረሉ ነቲ ኣብ ሃገሩ ከም ቃሕቲኡ ዝንቀሳቐስ ዝነበረ ጉዝማን ክረኽቦ ይከኣለን እኳ ደኣ ኣብቲ እዋን ብዓብዪ ድግስ እዩ ስነ ስርዓት መርዕኡ ኣሕሊፉ ኣብቲ ናይ መርዓ ድግስ ብዙሓት ካብ ሓለፍቲ ፖሊስን ፖለቲከኛታትን ካብ ዕዱማቱ ነበሩ ትካላት ጸጥታ ኣሜሪካ ሜክሲኮ ኮሎምቢያን ሓያሎ ሃገራትን ጉዝማን ክብላ ወጨጫ ንኣስታት 20 ዓመታት ዝተኸታተሎ ትካል ጸረ ዕጸፋርስ ኣሜሪካ The Drug Enforcement Administration ኣሰሩ ክሕዛ ይከኣለን ኣብ 2012 ዓመተ ምህረት ከዓ መንግስቲ ኣሜሪካ ጉዝማን ንኽትሓዝ ሓበሬታ ዝሃበ ወይ ዘትሓዘ ሰብ $5 ሚልዮን ግንዖ ክህቦ ምዃኑ ብወግዒ ኣወጀ ኣብ ኣሜሪካ ዝነበረ ሃብቲ ናይ ኣባላት ስድራ ጉዝማን ውን ኣደስከሎም ካብ ቤት ማእሰርቲ ምስ ኣምለጠ ድሕሪ ናይ 13 ዓመት ሓድንን ህድማን ኤል ቻፖ ብኣባላት ማሪን ሜክሲኮ ኣብ ለካቲት 2014 ንኻልኣይ ግዜ ተታሕዘ ሽዕውን ብቶናት ዕጸፋርስ ናይ ኤል ቻፖ ዝሰክሓ ሃገራት ዓቢ ሰይጣን ከም ዝተኣለየለን ቆጸሮኦ ቀንዲ ግዳይ ንግዲ ሓሽሽ ዝኾነት ኣሜሪካ መንግስቲ ሜክሲኮ ንጉዝማን ከረክባ ብተደጋጋሚ ሓተታት እንተኾነ ፕሬዚደንት ፔና ኔቶ መንግስቱ ንኻልኣይ ግዜ ጌጋ ከም ዘይፍጽምን ጉዝማን ፍጹም ዘምልጠሉ ዕድል ከም ዘይህሉን ንኣሜሪካ ተመባጺዑ ኣብ ኢድ ኣሜሪካ ካብ መውዳቕ ኣድሓኖም ጉዝማን ግን ሓጹራት ቤት ማእሰርቲ ሜክሲኮ ዝኽልክሎ ሰብኣይ ነበረን ብሓገዝ ተሓባበርቱ ካብቲ ኣብ ማእከላይ ሜክሲኮ ዝርከብ ኣልቲፕላኖ ዝተባህለ ማሕቡስ ካብ ዝነበሮ ሽላ ዝብገስ ናብ ትሕቲ መሬት መውጽኢ ክፍሕር ጀመረ ምስተሓባበርቱ ኮይኑ GPS መቆጻጸሪ ኣየርን መብራህትን እናተጠቐሙ 1 ኪሎሜትርን ፈረቓን ናይ ትሕቲ መሬት ካናልን መደያይቦን ኳዓቱ መወዳእታ መውጽኢ ናይቲ ካናለ ኣብ መስርሕ ብዝነበረ ህንጻ ከም ዝኽወል ገይሮም ኣዋደድዎም እዚ ኩሉ ክግበር እንከሎ ዋላ ሓደ እኳ ግልጽ ዝበለው ኣይነበረን ጉዝማን ኣብ 18 ወርሒ ናይ ማእሰርቱ ኩሉ ነገር ኣጠናቂቑ ኣብ ሰነ 2015 ዓመተ ምህረት ንኻልኣይ ግዚኡ ዱልዱላት ሓጹራትን ወተሃደራቶምን ብደወምን ከለው ብትሕቲኦም ተንፋሒኹ ተሰወረ ሜክሲኮ ንኻልኣይ ግዜ ሓነኸ ፕሬዚደንት ሜክሲኮ ዝነበረ ፔና ኔቶውን ኣብ ጭንቂ ኣተወ ኣካታዕን ይከኣልዩ ተባሂሉ ብዘይግመትን መንገዲ ንኻልኣይ ግዜ ምምላጡ ንሓያሎ ሰባት ኣዛረበ ቴሌቪዥን ሜክሲኮ ኣብቲ ጉዝማን ዝተኣሰረሉ ሽላ ብርቱዕ ድምፂ ናይ ኩዕታ ይሰምዕ ምንባሩን ሓለውቲ ቤት ማእሰርቲ ዝኾነ ይኹን ስጉምቲ ከም ዘይወሰዱን ኣቃልሕት እዚ ድማ ንሓለውቲ ቤት ማእሰርቲ ገንዘብ ኣኾሊሱ ኣፎም ከም ዝዓፀዎም ንማንም ሰብ ክኽወሎ ዝኽእል ኣይነበረን ኣብ 17 ጥቅምቲ 2015 ሓልታት ሜክሲኮ ኣብ ጎቦታት ሰሜናዊ ምዕራብ ሜክሲኮ ንጉዝማን ኣብ ዝሃደንሉ እዋን ገጹን እግሩን ብጥይት ተሃሪሙ ኣምለጠ እቲ ዘገርም ነገር ከዓ ኣነነቱ ንኸይተርፍ ግድ ኮይኑ ሓደጋ ምሰጋጠሞ ነዊሕ ከይጸንሐ ብዛዕባ ታሪኽ ህይወቱ ፊልም ንኽሰርሕሉ ምስ ኣፍሬቲ ኣለይቲ ፊልምን ተዋሳእትን ተረኸበን ተዘራረበን ምዞም ናይ ፊልም ሰባት ዝገበሮ ርክብ ነቲ ኣብ ጽዑቕ ሓድን ዝነበረ ዓቃቢ ሕጊ ሜክሲኮ ንመርመራ ዝኸውን ሓድሽ መንገዲ ከፊትሉ ካብኡ ሓሊፉውን ኤል ቻፖ ምስ ናይ ሆሊውድ ኣክተር ኣሜሪካዊ ሲምፐን ብሕታዊ ቃለ መጠይቕ ኣካየደ እዚ እውን ሓደ ካብቶም ዋጋ ዘኽፈልዎ ኣጉል ኣነነቱ መንባሩ ይንገረሉ ጉዝማን
ولا كوان تحت مدري بونقيرو كابيت مأسرتي بموصو عجب انت تباهللو نسونا صنتون حصير غزي طرايم صنيحوم اب شومنت طريكل تشن 16 اب سيميناوي سينالوا اب اتركب ونانيت بلصوغ هنصاتا زخونت لوس موچيس اب حدا غزان كلو ام مصودي اتوا ابتي ناي مكلخال وغ حموشته كاب حلوتو بماشين غان حيلتات مكسيكو تقتلو ኤል ቻፖ ካብታ ከተማ በመኪና ክወጽ እና ፈተነ በወታደራት ተታሕዘም ሽዕውን ከም ወትሩ ነቶም ዝሓዝው አባላት ፖሊስ ሜክሲኮ ኩላትኩም ክትሞቱ ኢኹም ክብል ሓንሓነሎም ናይ ሽዑ ፈኸሩ ግና ናይ አረጊት አንበሳ ክበሃል ዝኽእል ነይሩ እቲ ቃለ መሕተት ዝገበረሉ አሜሪካዊ ተዋሳኣይ ኢምፐን ኣብ መትሓዙ ኢድ ከም ዝነበሮ ዝዝረብ እንትኾነ እኳ ሰበስልጣን ሜክሲኮ ካፐን ሓበሬታ ከም ዝረኸቡ ዝገልጽ ወግዓዊ ሓበሬታ ግን የለን ኤል ቻፖ ናብቲ አቀዲሙ ዝሃደመሉ ቤት ማእሰርቲ ተወሲዱ ድሓር ግን ኣብ ተቃዶብ አሜሪካ ናብ እትርከብ ቤት ማእሰርቲ ጁዋረስ ከም ዝግዕዝ ተገብረ ኣብ ጥቅምቲ ናይ 2016 መራሒ ናይቶም ጉዳይ ጉዝማን ዝርእዩ ዝነበሩ ዲያኑ ማለት ቪሰንተ በርሙዴዝ ዛካሪያስ ኣብ ተቃገዝኡ ተቀቲሉ ተረኽበ ቀትለት ናይ ዝዳኛ መጠንቀቕታ ናይ ጉዝማንን ተሓባበርቱን ክኸውን ከም ዝኽእል ብዙሓት ኣመተሎም መንግስቲ አሜሪካ ንመንግስቲ ሜክሲኮ ንኤል ቻፖ ንኸረክቦ ተደጋጋሚ ጸቕጢ ድሕር ምግባሩ بعبيخا ቀንዲ ደላይቱ አሜሪካ በመንባራ ድሕሪ ሓደ ዓመት ናብ አሜሪካ ተረከበ ሓደ ካብ ሰበስልጣን ጸጥታ ሜክሲኮ ዝኾነ ሚስተር ሰንቹሪ ጉስማን ኣብ 2015 ንኻልኣይ ግዜ ካብ ቤት ማእሰርቲ ምስ ኣምለጠ ናብቶም ናይ ወትሩ እንባታቱ ከይዱ ክነብር ምኽኣለ መስለኒ ጉዝማን ግን በአንጻር ናይዚ ምስ ናይ ሆሊውድ አክተር ሲምፐን ብሕታዊ ቃለ መጠይቂ ገይሩ እዚ ድማ ሓደ ካብ ዋጋ ዘኽፍሎ ክስተት ክኸውን ይኽእል ክብል ተዛሪቡ ነይሩ ጉዝማን ኣብ ብሩክሊን ኒውዮርክ ኣብ ዝርከብ ቤት ፍርዲ ቀሪቡ ብልዕሊ 20 ገበናት ተኸሲሱ ምርመራ ተጀመረ ዲያኑ አሜሪካ ነቲ ንምጽብጻቡ ዘጸግም ገበናቱ በብሓደ ምምርማር ዘድልዮም ኣይነበራን በቲ ዝረኸቡ ሓቅታት ጥራይ ደጊሙ ካብ ቤት ማሕቡስ ዘየውጽኦ ፍርዲ ክህቡ ይኽእሉ ስለዝነበሩ ቀንዲ መራሒ ናይቲ አሜሪካ ዘሸገረ ሲናሎዋ ካርተል ዝተባህለ ትካል ንግዲ ዕጸፋረስ ምዃኑ ኣረጋጊጾም እዮም እዚ ትካል ልዕሊ 1 ሚሊዮን ኪሎግራም ኮኬን ማሪዋና ሜታምፌታሚን ኣብ አሜሪካ ዝዘርግሐን ቀንዲ ተደላይን ምዃኑ ኣይሰሓቱን ዝርዝር መዝገብ ሒሳቡ ኣብ ዝተፈተሸሉ ካብ 1980ታት ክሳብ 2014 ካብ ሽያጥ ዕጸፋረስ 14 ቢልዮን ዶላር ዝግመት ገንዘብ ከም ዘኻዕበተ ተገሚቱ እዩ ብዓቢኡ ኮናተል ዕጸፋረስ ተረኺብዎ ነበረ ቤት ፍርዲ ብሩክሊን ኒውዮርክ በአጠቃላሊ ናይ ልዕሊ 57 ምስክርነት ሰሚዑ ገለ ካብቶም መስኻክር ኣባላት ናይቲ ንሱ ዝመርሖ ሲናሎዋ ካርተል ዝነበሩ እዮም ኣብቲ ናይ ዓመታት ዘይሕጋዊ ንግዲ ጉዝማን ንኣባላት ካልኦት ዘይሕጋዊ ትካላት ንግዲ ዕጸፋረስ ብሰራዊቱ ገይሩ እናሓንሳቡ ንባዕሉ ይጨዊ የለፋልፍ የሳቕን ይሓርድን መንባሩ ካብ ናይ ዓይኒ መስኻክር ተሰምዐ ግረናደ ወንጫፊ ሮኬት ግረናደ ላውንቸር ከምኡን ብብሕቱ ብወርቂ ዝተሰርሐ AK-47S ኣበልማዝ ዝተጠምዐ 3 ካሊበር ናይ ኢድ ብረት ሓደ ካብዞም ብረታት ናይ ፈለማ ፊደላት ሙሉእ ስሙ ማለት JGL ዝተጻሕፎ ነበረ ሓደ ካብ መስኻክር ሓደ ግዜ ጉዝማን ሓደ ሰብ ህይወቱ ከም ዝቐበሮ ተዛረበ ካልኣይ ምስክር ውን ሓደ ካብ መራሕቲ ተወዳደርቱ ዝኾነ ነጋዶ ዕጸፋረስ ንሰላምታ ዝሰደደሉ ኢዱ በመሕሳሙ ብህይወቱ ከም ዝፈረዶ መስከረ ካብቲ ዝቐረበሉ በ10ታት ዝቁጽር ክሲ ንሱ ቪታሚን A ኢሉ ዝጽውዕን ክሳብ ደቂ 13 ዓመት ቆልዑ ይጋሰስ መንባሩ ዝገልጽ ነበረ ባዕሉውን ኣብ መጋዚን ሮሊንግ ስቶን ኣብ ዝተዘርግሐ ቃለ ምሕትቱ ኣነ ጭፍራ ጠለቕቲ መረኸብ ማለት ሳማሪንስ ጭፍራ ነፈርቲ ዓበይቲ መካይንን ጀላቡን ኣሎን ኢሉ ነይሩ ሓደ ኣባል ናይቲ ጉጅለ ዘይሕጋዊ ንግዲ ዝነበረ ሰብ ጉዝማን ኣብ ነብስ ወከፍ ስቴት ናይ ሜክሲኮ ብሉጽ ገዛውቲ ከም ዝገዝአ መስኪሩ ምስክር ሚንጉዌል አንጀል ማርቲነስ ከዓ ጉዝማን ናይ ብሕቱ ዱር ማለት ዙ ከም ዝውንን 10 ሚሊዮን ዝዋግኡ ካብ ሳግኡ ብምብጋስ ቻፒቶ ኢሉ ዝጽውዖ ኣብ ገማግም ባሕር ዝርከብ ገዛን ናይ መቀዳደሚ ጃልባን ከም ዝውንን ቃሉ ሂቡ
ተሓጋጋዚ ዓቃብ ሕጊ ኣሜሪካ ኣዳም ፈልስ ጉዝማን ኣብ 4 ምምልላስ ወይ ጽዕነት ጥራይ ንነብስ ወከፍ ኣሜሪካዊ ሓደ መስመር ኮኬይን ክበጽሕ ዝኽእል መጠን የስግር ከም ዝነበረ ገለጸ። ግዝኣቱ ንምክልኻል ነቲ ኣብ 2012 ስልጣን ዝተረከበ ፕሬዚደንት ሜክሲኮ ነበር ፔና ኔቶ $100 ሚልዮን ግቦ ከም ዝሃበ ኣብ ቤት ፍርዲ ተገልጸ። ክፍሊ ፍትሒ ኣሜሪካ ብዝሃቦ ሓበሬታ ሃብቲ ጉዝማን ብልክዕ ንምጽብጻብ ከቢድ እኳ እንተኾነ ኣብቲ ልዕሊ 30 ዓመት ዘቑፀረ ገበናውን ደማውን ህይወቱ ኣዋህሊልዎ ብዝተባሃለ $14 ቢልዮን ኣብ ተርታ ሃብታማት ኣብ መበል 71 ኣስፊርዎ ዝነበረ ፎርብስ ውን ካብ ዝርዝር ሃብታማት ከኣለዩ መሪጹ። ምኽንያቱ ሃብቲ ናይዚ ምስጢረኛ ዝኾነ ኤል ቻፖ ብዘይክኡ ብልክዕ ክፈልጦ ዝኽእል ሰብ ስለ ዘይተረኽበ። ዲያኑ ብሮክሊን ዋላ እኳ ንኹሉ ዝርዝር ገበናት ጉዝማን ክበጽሕዎ እንተዘይከኣሉ ዳግም ናብ በረኻታት ሲናወላ ከም ዘይምለስ ንኽገብርዎ እኹል ጭብጥን ስልጣንን ነይርዎም። ስለዚ ንሕልፈት ዝተደመሮ 30 ዓመት ወሰንሉ። ኣብ ርእሲኡ ድማ $12 ቢልዮን ክኸፍል። ወዲ 63 ዓመት ኮይኑ ዘሎ ኤል ቻፖ ጭፍራታቱ ወላ ሓንቲ ሓገዝ ክገብርሉ ኣብ ዘይክእሉ ቤት ማእሰርቲ ሱፐርማክስ ኣሜሪካ ንልዕሊ 4 ዓመትን 7 ወርሕን ተዳጊኑ ይርከብ። ደጊም ከሃድም ዲ ወላስ ህይወቱ ኣብኡ ክውድእ ምስ ግዜ ዝረአዩ። ጉዝማን ነታ ኣብ ቤት ፍርዲ ብሮክሊን ቀሪባ ዝነበረትን ብጽባቂኣን ሃብታን ሰይቲ ንጉስ ዝተባህለላን ኢማ ኮሎኔል ኣይስ ፕሮወሲኽካ እንተወሓደ 3 ግዜ ከም ዝተመርዓወዩ ዝነገረሉ። ኣቦ 9 ቆልዑ ምዃኑ ይእመን። ምናልባት ከ ኣቦ 13 ቆልዑ ብግብረ ስጋ ምሩህ ምዃኑ ዝዝረበሉ ኤል ቻፖ ካብቲ ዝበሃለሉ ንላዕሊ ወሻሽም ከም ዘለዎን ንኣሽሓት ኣዋልድ ምግሳስ ከም ዝፈትኑን ፈለጥቱ ይመስክሩም። ቅድሚ ምእሰሩ ኣብ ዝገበሮ ቃለ መሕተት ኣነ እንተዘይሃለ ንግዲ ዘይሕጋዊ ሓሽሽ ከቋርጽ ዝብል ግምት ሓሶት እዩ ብምባል ምስቲ ኩሉ ትዕቢቱን ርእሰ እምነቱን ናይ መወዳእታ ነጋዳይ ሓሽሽ ዘይምዃኑ ምግላጹ ጉዳይ ሓሽሽ ሜክሲኮ ብሕልፊ ድማ ኣሜሪካ ብዝተኻኽኡ ነጋዶ ዕጸፋረስ መወዳእታ ክስእል ምዃኑ ዘሻቐሎም ጉዱሳት ውሕዳት ኣይነበሮን። ኮይኑ ድማ ነገቲ ዕጸፋርስን ሓደንቶምን ኣብ ደማዊ ቁርቁስ ተጸሚዶም ይቕጽሉ ኣለዉ። أركز كبرات خطاتلتي سينما سمرة تاريخ نايزين عالمنا بفلاي كأن أمريكا زسكحة نقص عطفارس أبزي كنزازمينا سلام انتعنا نعخم لايكن سبسكرايب ندمه كاباخم رئيتوخم تصحفلنا أبسسنا يرخبنا.